ሰላም ክቡራት ኣሕዋተይ፣ ከመይ ቀኒኹም? ንሕና እግዚኣብሔር ይመስገን ሰላም ኢና። ንስኻትኩም ግን ኣብዚ ዘለኹሞ ሰላም ክትኮኑለይ ናይ ኩሉ ግዜ ትምኒተይ እዩ። ከመይ ከ ቀኒኹምለይ? ጠፊእና ቀኒና፣ ያው ስራሕ በዝሕ ኢላትኒ፣ ሓደ ሓደ ትእዛዛት ነይሩኒ፣ ንዕኡ ከስተኻኽል ገለ ክብል እየ ጠፊኤ ቀኒየና። ያው ሎማዓንቲ መእተዊተይ ሕልበት እናወቃዕኹ እያ። እና ሕልበት፣ ጽቡቕ ሕልበት ትደልያ ኣዝዛና፣ ክንሰደልክን ንኽእል ኢና ማለት እዩ። ከም ዝፍለጥ ዝተፈላለየ ነገራት ብዝኣዘዝክናና መጠን እሰድድ እየ ናብ ዝተፈላለየ ሃገራት ማለት እዩ። ስፈታት፣ መሰው፣ ወርቂ መሰው፣ ጊባቦ፣ ኣገልግል፣ ዝደለኽንኦ መብልዒ ቁርስታት ዝደለኽንኦ ሰድድ እየ። በርበረ እውን ከምኡ ሰድድ እየ። ሽሮ፣ ጥሕኒ፣ ሕልበት፣ ምጥን ናይ ገዓት፣ ናይ ስውቆ፣ ናይ ኩሉ ነገራት እሰድድ እየ። ዝሮ ዝሮ ንስኻትክን ኣቐዲምክን ኣዝዛኒ፣ ኣነ እውን ኣብ ሰዓተይ ሰሪሐ ከብጽሐልክን እኽእል እየ። ዘን ኣሕዋተይ ተደሊኽን ብፖስታ፣ ዓቕሚ ዘለክን ከኣ ተደሊኽን ብDHL ክንሰደልክን ንኽእል ኢና። ከምቲ ትሪኦ ዘለኽን ደስ ዝብል በርበረታት ማለት እዩ። ተደሊኽን ማሕዘል ጉን ክንእዘክን ትእዛኒ ትኽእላ ኢኽን። ሽፎን፣ ዙርያታት፣ ጥልፍታት ኣዛና ክንብጽሐልክን ንኽእል ኢና። እስኪ ናብ ቭሎግና ክንሓድር ናይ ሎማዓንቲ ቭሎግና። ያው ሎማዓንቲ ዝተኣዘዝክዎ ምጥን ስለ ዘለኒ ንዕኡ ምዝግጃው እየ ክወፍር ሎማዓንቲ ብንጎተስየ። እዚኣ ገለ እዚኤን እናዘጋጀኹ እየ። ኣብዚ ሰሊጥ ወይ ከዓ በዓል እንታይ እዩ ዝበሃል ስምስም ድዮም ዝብልዎ? እወ ሰሊጥ ከምዚኣ ገይረ ንቡና መስተይና ክኸውን ብተምሪ ከዘጋጅዎ እየ። ከምዚኣ ገይረ ቀልዎ ኣለኹ ማለት እዩ። ሕምስ ሕምስ ኣብሎ ማለት እዩ። ኣብዚ ከዓኒ ፍረ ዱባ፣ ፍረ ዱባ ኣብ ገዛና ኣይድብረን እዩ። ከምዚኣ ገይረ ቀልየ ጁስ እየ ክሰርሖ ሎማዓንቲ ማለት ብቐዳማይ ዘዘጋጀኽዎ፣ እቾለኒ፣ ጥሕኒ፣ ኦትስ ገይረ ዘዘጋጀኽዎ ኣሎ። እዚ ከዓኒ ያው ብዱባ፣ ፍረ ዱባ ንሕና ዘይንፈልጥ ኮይና ኢና እምበር ብሃይ ፕሮቲን ኣለዎ እዩ። ስለዚ ረእኹሞ እቲ ናይ ውሽጢ ፍስፍስ፣ እቲ ናይ ውሽጡ ኣውፅኤ እየ፣ ኣውፅኤ እትየ ንቁርስና ዝኸውን ጁስ ዝሰርሖ ዘለኹ። ከም ትርእይዎ ዘለኹም ከምዚኣ ጌርና ሎማዓንቲ ቁርስና ቀራሪብና ኣለና። ፍረ ድባ ኣይትደብርይዎ፣ እቲ ናይ ውሽጢ ዘሎ እቲኹም ምስ ጥሕኒ ይኹን፣ ምስ ካሊእ፣ ምስ እቾለኒ ይኹን፣ ጁስ ስተይዎ ማለት እዩ። ብሓቂ ዝብለኩም ፍረ ድባ ኣይድብረኒ እዩ፣ ብጣዕሚ ሃይ ፕሮቲን ኣለዎ እዩ። ሓበሻና ግን ብዙሕ ኣይንፈልጥን ኢና ማለት እዩ። እና ኣብዚኣ ከዓኒ ያው፣ ተምሪ ከም ዝፍለጥ ብዙሕ ነገራት ዘለዎ ተምሪ እዩ። ከምዚኣ ገይረ ንመጀመርያ ግዜ እሰርሕ ዘለኹ ኣብዚ ኣብ ገዛይ ማለት እዩ። ኣብ ንየ እናሃለኹ እሰርሕ ነይረ እየ፣ ግን ኣብዚ ግን ንመጀመርያ ግዜ እሰርሕ ኣለኹ። እዚ ሰሊጥ ኣውሒደሉ ኣለኹ። ብርግጽ፣ በዓል ገዛ ይፈትዎ ድዩ ይፈትዎን ኣሸወሸው ኢለ ኣይረኣኽዎን። ንዕኡ ቡና ኣፈላሊሐ ክጸንሕ ኢለ እየ ከምዚኣ ገይረ ዝሰርሕ ዘለኹ ማለት እዩ። ኣጋጣሚ ንጉሆ ወፂኡ ነይሩና። ኣነ ግን ንዕዳጋ ስለ ዝኾንኩ ዝተኣዘዝክዎ ከምቲ ዝበልኩኹም ምጥን ስለ ዘለኒ ዕዳጋ ክገብር ብንጎይ ተስየ እየ እዚአን ዝሰርሐን ዘለኹ። ከምቲ ትርእይዎ ዘለኹም ከምዚኣ ገይረ ድምብልል ድምብልል ገይረየን ኣለኹ። ምስ ቡና ብጣዕሚ ጽቡቕ እዩ። ንጉሃ ንጉሆ ጥራሕ ከብድኻ እውን ጽቡቕ እዩ። ተምሪ ብጣዕሚ ሃይ ፕሮቲን ኣለዎ እዩ። ንኻሊእ ነገራት እውን ይጠቕመካ እዩ። በተለይ ኣሕዋተይ ወሊድክን ሓራስ ዘለኽን ተምሪ ብላዕ፣ ብሓቂ ዝብለክን ተምሪ ብጣዕሚ ጽቡቕ እዩ። ያው ነፍሰ ጡር ኮይንክን ግን ተምሪ ብላዕ፣ ኣነ በልዕ ነይረ። ግን ብዙሕ ሽኮር ስለ ዝኸውን ብዙሕ ኣይደፍእን ነይረ እምበሪ። ከምዚኣ ጌርና ቡናና ከምዚኣ ጌርና ቀራሪብና ምስ ጨና ኣዳምና ያው ቆለና ተምርና ከምዚኣ ጌርና ቀራሪብና ጸኒሕናዮ ንበዓል ገዛና ማለት እዩ። እዛ ቁርሲ ግን ከምኣ ጌርና ማለት እዮም እዛ ዝረኣኹማ። ከም ኣጋጣሚ ፋዘር ግን ነይሩ እዩ፣ ተሓዙ እናበልና ኢና። ንመጀመርያ ግዜ ከምዚኣ ሰሪሐያ። እና ብጣዕሚ እዩ ጥዑም። በተለይ እቲ ሰሊጥ ሕምስ ኣቢልክኖ ከምዚ ጌርክን ኣዘጋጅኽን ኣይባላሸን። ዋላ ኣብ ደገ ዝኾነ ፌስታል ነገር ክድን ኣቢልካ ተደሊኽን ከዓኒ ኣብ ፍሪጅ ጌርካ ኣይባላሸን እዩ። ብጣዕሚ ይቕኒ እዩ። ተምሪ ብተፈጥሮ ቀልጢፎ ይባላሾን እዩ። ስለዚ ከምዚኣ ጌርና ቡናና እናሰተና ኢና። እና የሕዋተይ፣ ከምቲ ኣብቲ መእተዊ ዝበልኩኽን፣ ያው ኣብ ገዛ ስለ ዝውዕል ኣደ ቆልዓ ስለ ዝኾንኩ፣ ዝደለኹንኦ ነገር ኣዝዛና ክንሰደልክን ንኽእል ኢና። በተለይ ጥልፊ፣ ዙርያ ገለ፣ ያው ኣእሊመ፣ ኣስፍየ፣ ኣጥሊፈ ስለ ዝሰደልክን፣ ያው ክሓምቀና እዩ ገለ ክብለና እየ ኣይትበላ ማለት እዩ። ባዕለይ ተኸታቲለ እየ ዘስርሖ። ያው ዕዳጋ በጺሕና መጺና፣ ከምቲ ትሪእና ዘለኽን መቸም ምጥን ክትሰርሕ ከለኻ ኩሉ ቁጽርጻር እዩ ኢኻ ትገዝእ። ካፍቲ፣ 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 ካፍቲ ስለ ትገዝእ ቁጽርጻር ኢኻ ትገዝእ። መቸም ጽሒፍካ ኢኻ ትኸይዶ ቢሮ እምበር ብቢሮ ጽሒፍካ ወረቐት ኢኻ ትኸይድ እምበር፣ ትርስዕ ኢኻ። እና እዚ ዝኣክል ቁጽርጻራት ገዚኤ መጺአ ኣለኹ፣ ብዝሕ ዝበለ ስለ ዝተኣዘዝኩ። ስለዚ ከምዚኣ ገይረ ክሰርሕ ካብቲ ኣነ ንማንኛውም ምጥን ክሰርሕ ከለኹ፣ ኣጃ፣ ስገም፣ ስርናይ የብዝሕ እየ ዘብሎ ካብቲ ካሊእ እኽልታት ማለት እዩ። በተለይ ስገም፣ ብዝሕ እንተበለ እቲ ዝበለጸ እዩ ዝኸውን። ስገም ከም ትፈልጥዎ ብጣዕሚ የጠንክረካ፣ ጽቡቕ ነገር ፕሮቲን ስለ ዘለዎ፣ ስገም ኣብዝሕ እንተበልካ ተመራጺ እዩ ኢለ እየ ዝሓስብ ኣነ ኣብ ምጥን ክሰርሕ ከለኹ። ዝተረፈ ግን መዓረ መዓረ እንተኾነ ምንም ኣይኮነን። ሰብ ከከም ናቱ እዩ ዝሰርሕ። ሓደ ሓደ ሰባት መዓረ መዓረ ብኪሎ ተኾይኑ ብኪሎ መዓረ መዓረ፣ ብሸሃነ ተኾይኑ ብሸሃነ መዓረ መዓረ እየን ዝገብሮ። ኣነ ግን፣ ስገም ብዝሕ ተበለ ጽቡቕ ኢለ ስለ ዝሓስብ ስገም ኣብዝሐሉ እየ። ስርናይ ግን ያው ካብቲ ካልኦት ኣብዝሕ እየ ዘብሎ። እቲ ዝተረፈ ግን ከም መሸላ፣ ዳጉሻ፣ ጣፍ ገለ ግን፣ ኣለክ መዓረ ተገበርካዮ እንጣጢዕ ውሕድ ኣቢልካ ባዕኹም ከም ውሕድ ዝበለ፣ እቲ ዝተረፈ ኪሎ ተኾይኑ ከኪሎ ከኪሎ፣ ብሸሃነ ተኾይኑ ሸሻሃነ መዓረ መዓረ ተዝኸውን በሃይቲ ግን ስገም ግን ብዝሕ እንተበለ ንምጥን ብጣዕሚ ጽቡቕ እዩ። ስውቆ ገዓት ክትገብሮ ስለ ትኽእል ብጣዕሚ ደስ በሃሊ እዩ ዝኸውን ኢለ ዝሓስብ። መብዛሕትኡ ግዜ ኣነ ምጥን ክሰርሕ ከለኹ ስገም ኣብዝሕ ኣቢለ እየ ዝሰርሕ። ያው ከምዚኣ ጌርና እናሰጣጣሕና ኢና ንሓጻጺብና ኢልና። መቸም እኽሊ ክሕጸብ ከሎ ዘሎ ርስሓት ብስማ። ሓቀን እየን እዘን ሓደ ሓደ እስኪ ኣብ ተኣሽሙ ጣፍ፣ ኩንታል ሙሉኣት ጣፋት እናውፅኣ ዝሓፅዎስ ሓቀን እየን መሃያ። ከምዚ ጌርካ ምጥን ክትሰርሕ ከለኻ ወይ ገዓት ዝገለ ክተዘጋጁ ከለኻ ክትሓፅዎ ከለኻ ኣብ እኽሊ ዘሎ ርስሓት በስመ ኣብ ከምቲ ትርእዮ ዘለኽን እዩ። ኣብ ጣፍ ግደፍኦ ኣይቀረጽክዎን እምበር ኣብ ጣፍ ዘሎ ርስሓት መዓት እዩ። እና ከምቲ ትርእዮ ዘለኽን ገና ሓጽብ ኣለና። ስለዚ ያው ግድን እዩ። ኑሮ የግድደካ ኣብ ገዛ ኮንካ ከምዚ ክትሰርሕ ብሓቂ እየ ዝብለክን ኣሕዋተይ። ከምዚ፣ ኣብ ገዛ ክራይ ኮንካ ካብ ቁንጣርተ ይኸብድ እንዲ ግን፣ ናይ ባዕልኽን ገዛ ዘለክን ገለ ኣሕዋተይ ናይ ባዕሎም ኦንላይን ቢዝነስ ስለ ዝኾነ፣ በርትዓ ስርሓ እየ ክብለክን ዝደሊ። ያው ግዴታ እዩ ንዓይ ሓገዝ ይኾነኒ ኢለ እየ ዝሓስብ። ኣነ ኣብዚ ሶሻል ሚድያ ንጽቡቕ ተተጠቐምናሉ እቲ ዝበለጸ እዩ። ሶሻል ሚድያ ሎሚ ትርእይዎ ዘለኹም ኩላ ቢዝነስ ብሶሻል ሚድያ ናይ ኦንላይን ስራሕ እያ። ስለዚ፣ ኣደ ቆልዑ ዝኾንክን ከምዚ ኸማይ ጎን ንዓኻትክን ዝምቸወክን ስራሕ ዋላ ኣብ ገዛ ክራይ ተኾይንክን፣ ከምዚኣ ትምጥን ገለ ንክትሰርሕ ኣብ ክራይ ገዛ ኮይንካ ምስ ተኻረይቲ ገለ ቁንጣር የጽግመልካ እንድዩ። ግን ካሊእ ነገር ኣለክን፣ ዝምቸወክን፣ ኣብ ክራይ ኮይንካ ዝምቸወካ ስራሕ ገለ ሓሲብክን ጽቡቕ እዩ። በዚ ሎሚ ግዜ ኑሮ ካብ ሰብኣይ ጥራሕ ለሚንካ ከቢድ እዩ እና ናይ ባዕልኽን ኣታዊ ገለ ቢዝነስ ክህልወክን፣ መኩር ኣየ ክብለክን ዝደሊ የሕዋተይ። ንምንታይ ኣነ መጀመርያ ጥራሕ ዩቱብ እየ ዝሰርሕ ነይረ። ግን ብውሽጢ መስመር የሕዋተይ ከዓ ኣበረታቲዐናኒ፣ ከምዚ በርበረ ሽሮ ስደድልና፣ ከምዚ ናይ ድኻም ክኽንበኪ ኢና ገለ ይብላኒ ነይረን። እሺ ኢለ ይሰርሐለን ነይረ። ግን ናብ ሚድያ ከምዚ ገለ ኣየውፅኦን ነይረ። ናብ ሶሻል ሚድያ ገለ ይሰደለን ገለ ብጣዕሚ ጽቡቅ ገለ ይብላኒ ነይረን። ግን ከም ናይ ገዛይ ገይረ ብሽሮን ብበርበረን እየ ጀሚረዮ ነይረ። ከም ናይ ገዛይ ገይረ እየ ሰደለን ነይረ። ስለዚ ንሰባት ኣጸቢቅካ እንተሰዲድካሎም፣ ከም ናይ ገዛኻ ጌርካ እንተሰዲድካሎም ኩሉ ግዜ ዓሚል ይኾንኻ፣ ዓሚል የምጽኡልካ። ሕዚ ሽሮ በርበረ ኣነ ብኡ እየ ጀሚረዮ። ከም ናይ ገዛይ ገይረ ይሰርሐለን፣ ካብኡ ናይ ድኻመ ኣጸቢቐን ይህባኒ፣ ምንም ኣይብላን፣ ጥራሕ ጽሩይ ይኹነልና እየን ዝብላኒ። ስለዚ ንስኻትኩም ግን በርበረ ይኹን ሽሮ ይኹን ካሊእ ነገር ንቤተሰብ ዋላ ይኹን፣ ጽሩይ ጌርካ ክትሰደለን ከለኻ፣ ጊፍት ይበካ እዩ ሰብ። ሰሪሕካሉስ ናይ ድኻምካስ ይብለካ እዩ። ስለዚ ክትሰርሓ ከለኽን ኣጸቢቅክን እንተሰሪሕክን ኩሉ ግዜ ዓሚል ሰብ ይመጸክን እዩ። በተለይ ስራሕ ንዘይብልክን ኣብ ገዛ ንትውዕላ፣ ኣዶታት ከምቲ ኸማይ ዝኾንክን ስራሕ እየ ክብለክን። ኣብ ገዛ ኮይንካ በዚ ሎሚ ግዜ ሞባይል መቸም ታች ሞባይል፣ ቲክቶክ ዘይንርኢ፣ ፌስቡክ ዘይንርኢ፣ ዩቱብ ዘይንርኢ ኣይኮናን። ግን፣ ኣልክ ናብ ሶሻል ሚድያ ምውፃእ እውን ጽቡቅ እዩ። ኣነ ዩቱብ ምስርሐይ ምስ ብዙሓት ሰባት ኣፋሊጡኒ፣ ምስ ብዙሓት ሰባት ክቀራረብ ገይሩኒ። እንዲያም ከምዚ ገይረ ኣብ ገዛ ኮይነ ስራሕ ንክሰርሕ እውን ኣበረታቲዐናኒ። ብሓቂ እቲ ስራሕ እዚ፣ ኣሕዋተይ እየን ጅሚረናኒ። ብውሽጢ መስመር ሰሪሕ ክሰደና ናይ ጊፍት ክንሰደልክ ገለ ይብላኒ። ኣለካ ናይ ድኻም ማለት እየ። ጽቢቐ ገይረ ሽሮ በርበረ ሰደለን ድሓር ከምዚ ምጥን ገለ ሓደ ንዓይ ከዳሉ ዝረኣያ ንኸዓኒ በቃ ምጥን ከምታ ዝሰራሕክያ ናይ ሓደ ግዜ እዚ ኣብ ዩቱብ ለይቀዮ ነይረ። እና ከምኣ ጌርኪ ስርሕልና ገለ ኢለናኒ ሰሪሐለን ክብለክን እፈቱ። እና ኣብ ገዛ ኮይንክን ዝተፈላለየ ስራሕ፣ ጽፉፍ ዝኾነ ስራሕ ስራሕ፣ ሰብ ከዓ ዓሚል ክኾነክን እዩ። ስለዚ ናይ ሎማዓንቲ ውዕልና እዚኣ ትመስል የሕዋተይ። ከምቲ ትርእዮ ዘለኽን ደስ ዝብል ምጥን ሰሪሐለን ኣለኹ። ጣፍ ጥራሕ እያ ምቕላው ትቐርየኒ፣ ስለ ዘይነቐጸለይ ዕርዩ፣ ደበና ስለ ዝኾነ እየ እምበር እዚአን ኩለን ወዳዲአ ኣለኹ። ሰሰናይ ንዓኽን። ናይ ሎማዓንቲ ውዕልና እዚኣ ትመስል። ፈትወኩም እየ።